ከም ኣካል ናይቲ ጽምብል ናጽነት ንምድማቕ ዝካየድ ዘሎ ዝተፈላለየ መሰናድኦታት ቴክኒካዊ ምውዳዳት ብምዝዛሙ ኣብ ጎደናታት ከተማ ኣስመራ ዝተሰቕላ ሕብራዊ መብራህትታት ካብ ትማሊ ምሸት ክበርህ ጀሚሩ ኣሎ። ሓይሎም በረቐ ጸብጻብ ኣለዎ። መንገዲ ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ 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 ለየረለ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደልያ ልክዕ ከም ሰብ ገድሊ። መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ንዝጽምበል መበል 22 ዓመት በዓል ናጽነት ንምድማቕ ክካየድ ዝጸንሐ ቴክኒካዊ ምድላዋት ብምጽፋፉ፣ ቀንዲ ጎደናታት ከተማ ኣስመራ ብሕብራዊ መብራህቲ ተኾሊዑ። ኣብ ሃገራዊ ኣወሃሃዲ ሽማግለ በዓላት ኮሚቴ ቴክኒክን ምስላምን ኣቶ ግርማይ በርሀ ንኤሪና ኣብ ዝሃቦ ሓበሬታ፣ ጽምብል ናጽነት ብዝደመቐን ዝማዕረገን ንምብዓሉ ብህዝብን ኣካላት መንግስትን ሓያል ጻዕሪ ክካየድ ምጽንሑ ጠቒሱ፣ ኣብ ዝተፈላለየ ከባቢታት ከተማ ኣስመራ ዝረአ ስልማት ፍረ ናቱ ከም ዝኾነ ኣብሪሁ። በዚ መሰረት፣ ኣብ ጎደናታት ሓርነት፣ ሰማእታት፣ ደንደን፣ ማይበላ፣ እምባደርሆ፣ ኣፍዓበትን ባሕቲ መስከረምን ዝተተኽለ ዘብለጭልጭ ሕብራዊ መብራህትታት ክውላዕ ጀሚሩ ምህላዉ፣ ወግዓዊ ጽምብል መበል 22 ዓመት ናጽነት ዝረኣየሉ ዓቢ ስክሪን ኣብ ከባቢ ካቴድራል ዓቢ ስክሪን ተዳልዩ ምህላዉ ክፍለጥ ተኻኢሉ ኣሎ። ብዘይካዚ፣ ካብ 16 ጉንበት ንዝጅምር ባህላዊ መደባት ኣብ ጎደና ሓርነት ኣብ ሸውዓተ ቦታታት መድረኽ ከም እተዳለወ ዝሓበረ ኣቶ ግርማይ፣ ብ17ን 18 ጉንበት ኣብ ሜዳ ባሕቲ መስከረም ንዝካየድ ስነ ጥበባዊ ምርኢት ዘአንግድ መድረኽ እውን ተዋዲዱ ምህላዉ ኣነጺሩ። ዕለት 15 ድሮ እቲ ስተጃት ክጅምር እዩ። እቲ ህዝቢ ብኡ ሸናዕ እንዳበለ ብጎደና ሓርነት፣ ንፋስ ሓርነት እንዳስተማቐረ ናብ ደድልዮ ንጥፈት ቅልቅል እንዳበለ ክሪኦ እዩ ማለት እዩ። ወይዘሮ ሓዳስ ተወልደ ብርሃንን ወይዘሮ ዓፌት መሓመድን ኣብ ዝሃቦ ርእይቶ፣ ህዝቢ ኤርትራ ብኸቢድ መስዋእቲ ንዝጨበጣን ዘውሓሳን ናጽነቱ ከም ብሌን ዓይኑ ከም ዝሕልዋን ከም ዝሕብሕባን ጠቒሰን፣ ኩሉ ዓይነት ተጻብኦታት ኣላሽ እናበለ ዘኽብሮ ዘሎ ጽምብል ንሓያል መኸትኡን ናይ ምግባር መንፈሱን ዘነጽር ከም ዝኾነ ኣብሪሀን። ንናጽነት ደኣ እንታይ ከምዚ ጭሩ ከም ድላያት ትበርር ከምኡ ማለት እዩ። ንሕና ከዓ ፍሪደም ከም ልብና ንረግጾ መሬትና ከም ልብና። ኣነ ዝምነያ እሳ እያ ነይራ፣ እሳ እያ። ንሕና ኤርትራውያን ከም ሓደ ሰብ እምበር ከም ክልተ ከም ሰለስተ ሰብ ኣይኮናን። እቲ ሓድነትና ከዓ ንዕኦም ክድህኮም ከም ዝኾነ እየ ዝኣምን። Wo kona di, masha Allah, ngona shire mangana, wo baskana, wo wurda sai shi mangana, ebara daima manega, wo diyara sagin salam mani. ዓወት ጎቦን እሾኾን እያ፣ ቅናትካ ዘይምፍታሕ ስረ ትሓትት እያ። ሎሚ እውን ተዋጽእ ከም ትማል ምንካስ እያ። ለየረለ፣ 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 ለየረለ። ኪንዮ ተራ ምንባር ክዕንብብ ክፈሪ፣ ሰብ ንታሪኹ እዩ ዝነብር ኣብ ምድሪ። ነብስኻ ገኒሕካ ንሓፋሽ ክትበሊ፣ ሰብ እውን ትደሊ።